هيوتنا طعم نخلو كاب زغبرونا حدا عبي ነገር ስራሕ ሶ አብ ስራሕ ምንም አይነት ስራሕ ክንሰማራ ከለና ድማ ግድን ይበት ስራሕናዮ ልክ ክንዕወት ወይ ደሞ ስራሕ ክንጅምር ከለና አበይ ከብጽሖ ዝብል ራእይ ለና እዩ አበይ ከብጽሖ ዝብል ሕልም ለና ይሶ ትስራሕና ዕውት ንኸውን አብ ስራሕና ዕውታት ንኽንከውን ፕላስ ተዘሓሰብናዮ ዝተለምናዮ አብ ሽቱ ንኽበጽሕ ገዛ ክንሰርሕ ከለና ዓምዲ የድሊና እዩ ዝባሃለና ተሰምስሩ አብ ናይ ስራሕ ዓውት አርባዕተ ዓምድታት ኣለዎ መሰረት ናይቲ ስራሕ ዕውት መንታን ክኸውንና ንሳቶም ይሸርክ ገብረኩም ሎም ሓንቲ so the pillars of success እዮም ዝባሃሉ አብ ህይወትና አብ ስራሕና ብፍላይ ዕውታት ክንኸውን ዞም አርባዕተ ነገራት ብጣዕሚ አገደስትን ወሰንትን እዮም ናት ናይ መጀመሪያ ብዛዕባ ንሰርሖ ስራሕ እኹል ዝኾነ ፍልጠት አፍልጦ ምህላው know what you are doing ይብሎ ና ንፈልጦ ንሰርሖ ስራሕ ክንደይና ኢና ማስተር ጌርና ይዘለና ክንደይና ኢና ንፈልጦ ክንደይና ይኸ ነቲ ንሰርሖ ዘለና ስራሕ ምስ አብዛሕ ዘለ ዓለም ይኸይድን ጥራይ ዘይኮነስ ከመይ ገይረኤ ካብቲ ትማሊ ዝነበረን ናይ ስራሕ ፍልጠት ሎም ዓንቲ ከም ሓይሽ ዝኽእል ዝብል ጻምእ ፍልጠት ክልወና ኣሎ ብዛዕባ ንሰርሑ ስራሕ ማለት ኢና ትናይ መጀመርያ አብ ስራሕና ዕውታት ክገብርና ዝኽእል ብዛዕባ ንሰርሑ ስራሕ ዘለና እኹል ዝኾነ ፍልጠት ካብ ትማሊ ዝሓሸ ፍልጠት ካብ ሎም ዓንቲ ዝሓሸ ንጽባሕ ዝኸውን ስንቅውን ክነዳለለና ማለት ምንም ነገር ብፍልጠት ዝተደረኸ ክኸውን ከሎ በአፍልጦ ዝተደረኸ ክኸውን ተሎ ንባዕልኻው ብጣዕሚ ይሕጉዝ ዝገብረካ ካልኦት ሰባቱን አብ ፍልጠትካ ተደሪኾም አብ ዓውደ ስራሕኻ ምሳኻ ዝዓስልሉ መንገዲ እውን ክፈጥር ይኽእል እዩ ናቲ ናይ መጀመርያ በቃ ንባዕልና ክንሓቱ ዘለና አብ ስራሐይ ዕውት ድየ ኣይኮንኩን ንምባል ስራሐይ ብደንብ ገይረ ይመልኸለኹ ድየ ይፈልጦ ኣለኹ ድየ አብ ፍልጠት ዝተደረኸ ድዩ ኣብ 21 ክፍለ ዘመን ብጣዕሚ ብዙሓት ፍልጠታት ብዙሓት ደቃይቅ እናተቀየሩ ዘለውሉ ግዜ ስለ ዝኾነ do I know my work ኢልና ክንሓትትና ትናይ መጀመርያ ዕውት ስራሕ ክህልወና ዝገብረና ስራሕካ ብዛዕባ ስራሕካ እኹል ዝኾነ ፍልጠት ምህላው እዩ ካልኣይ እንድሕር ስራሐይ ይፈልጦ እየ ኢለ ኮይነ እቲ ካልኣይ ዘድልየና ኣብ ስራሕና ዕውት ንኽንከውን ድማ ብዛዕባ ንሰርሖ ስራሕ ዘለና እምነት believing what you are doing ያአምኖ ዲ እምነት አለን ዲ አብዚ ስራሕ አብዚ ዓውደ ስራሕ እዚ ካብ ካልኦት ሰባት ብዝተፈለየ መንገዲ ትማሊ ዘይነበረ ናፈጠርኽዎ ዘሎ ሓድሽ ነገር ክንደይና ያአምኖ ነቲ ንሰርሖ ዘለና ስራሕ ኣብ ዝተዋፈርና ዓውደ ስራሕ ክንደይ ዝኣክል እምነት ኣለና እና ትናይ ካልኣይ ብጣዕሚ ወሳኒ ነገር እምነት ክህልወና ኣሎ ኣብ ንሰርሖ ስራሕ እምነት ክሳብ ክንደይ ተኣማና እየ ንስራሐይ ፕላስ ክሳብ ክንደይ ነቲ ዘለኒ ክእለት ንምምሕያሽ ነቲ ዘለኒ ፍልጠት ንምምሕያሽ ክንደይ ዝኣክል ሳክሪፋይስ ይገብር ወይ ደሞ መስዋዕት ይኸፍል ዝብል ብጣዕሚ ወሳኒ ፖይንት እዩ ማለት ኢና ክንኣምኖ ኣለና ንሰርሖ ስራሕ ኣነ መምህሬ ኣብቲ ዝተዋፈር ኩሉ ዓውደ ስራሕ መምህርነት ኣነ ብዛዕባ እቲ ሞያ እምነት እንድሕር ዘየሕዲረ ካልኦት ሰባት ኣባይ እምነት ክሕልዮም ኣይክእልን ኣብ ስራሐይ እውን ሕጉስን ዕጉውን ክኸውን ኣይክእልንና እምነት ብጣዕሚ ወሳናይ ነገር እዩ ሳልሳይ ኣብ ስራሕና ዕውታት ንክንከውን ዝገብረና love what you are doing ንሰርሖ ስራሕስ ክንደይና ኢና ንፈትዎ ክንደይና ኢና ነፍቅሮ ይበሃል የብዓለም 400 ሰባት እዮም ዝፈትዎ ስራሕ ዝሰርሑ ዝፈትዎ ስራሕ ኣብ ምስራሕ ዘለዎ ይበሃልና ብሕዝ ዘለናዮ ስራሕ ክንደይ ዝኣክል ኢና ንፈትዎ ኢልና ኩላትና ንባዕልና ክንሓትት ዘለና ባይዘ ኣብ ታይ ዝባሃል ፍቅረ ዘለዎ ዓወት ኣሎ እዩ ዝባሃል so if we love heartily we just success heartily ና ፍቅሪ ክህልወና ኣሎ ኣብ ምንም ዓይነት ስራሕ ክንዋፈር ንኽእል ኢና ሕጂ ዘለና ራእይ ዓብይ ተኾይኑ ትንጅምረሉ መንገዲ ንእሽተን እና ዓብይ ፍቅሪ ዝተመልኦ ተኾይኑ ከም ንዕወት ኣይጠራጠረንና ለዛም ታይ ዝባሃል ዋላ ብንእሽተን ነገር ጀምር ግን ኣፍታ ንእሽተን ነገር
ደስ ዝብል ፍቕሪ ሕወሰሉ ይበሃል ስራሕ ዓውት ንኸውን ብዝተማልአ ደረጃ ኣይኮነን ሕጂ ኣነ ዝኾነት ናይ ኦንላይን ኣካዳሚ ምኽፋት ተደልየስ ብሉፅ ዝኾነ ካሜራ ብሉፅ ዝኾነ ስልኪ ብሉፅ ዝኾነ ስቱድዮ ክሳብ ዝህልወኒ ክፅበ የብለይ እንታይ ክኾነ ኣሎ ዝለዓለ ፍቕሪ ውሽጠይ ክህሉ ኣሎ ዝለዓለ ናይ ምዕዋት ፍቕሪ ዝለዓለ ነቲ ስራሕ ናይ ምፍቃር ፍቕሪ ኣብ ውሽጠይ ክህሉ ኣሎ ፕላስ ግን ዝጅምረሉ መንገዲ ግን ንእሽተይ ክኸውን ይኽእል ብንእሽተን ጀሚርና ግን ኣብቲ ንጅምሮ ነገር ዘለና ዝለዓለ ፍቕሪ እዩ ኣብ ስራሕና ዕውት ክገብረናና ኩላትና ተተኻኢሉ ንሰርሑ ስራሕ ምፍታው ዕውት ዝኾነ ስራሕ ንኽህልወና ይሕግዝ እዩ ናቲ ራብዓይ ኣብ ዓለም ዘለዉ ኣብ ስርሖም ዕውታት ዝኾኑ ሰባት they never give up ኣብ ዝሰርሕዎ ኣብ ዝተሰማረይሉ ዓውደ ስራሕ ምንም ሽሕ ኪሳራ ይግጠሞም ኩል ግዜ ንምምሃር የምንበይ ተስፋ ቆሪፆም ኣብ ገዝኦም ከፍ ስለ ዝበሉ ኣይኮነን ይበሃል እዩ ድማ እንታይ እዩ ዓወት ተስፋ ንዘይቆርፁ ሰባት ዝወሃብ ብልፁ ሽልማት እዩ ኣብዚ ዓለም እዚኣ ተዓዊቶም ነጠቃዕሎም ዘለና ንዝምረሎም ዘለና ሰባት ብምልኦም ብዙሓት ቻሌንጅታት ሕሊፎም እዮም ኣብ ስርሖም ብዙሓት ማህስያታት ገጢሞም እዩ ብዙሓት ብድሆታት ንዕኡ ተስፋ ብዘይምቑራፅ ስለ ዝሰገሩ እዮም ኣብ ዝበፂሖምና ኣብ ስራሕና ዕውት ክንከውን ስንቂ ክኾነና ዝኽእል ተስፋ እዩ ስለዚ ኣብ ስራሐይ ምንም ዓይነት ነገር ይፈጠር ሂወተይ ክሳብ ዘላ ምትንፋስ እስካብ ዘይቋረፅኩ ክቕፅል እየ ዝብል ኣብ ስራሕና ፍቕሪ እምነት ፍልጠት ክህልወና ኣሎ ስራሕ ሓደ ግዜ ተዓቢ ኢኻ ኣብ ዝኾነ እዋን ክትወድቕ ትኽእል ኢኻ ናብ ድሕሪት ክትብል ኢኻ ናብ ቅድሚት ትኸድ ኢኻ ባህርያዊ እስካብ ዝኾነ ድረስ ኣብ ስራሕና ተስፋ ምቑራፅ ዝበሃል ነገር ናብ ድሕሪት ክጎተና ስለ ዝኽእል ተስፋ ክንቆርፅ ይብልና ስለዚ ዕውት ስራሕ ንኽህልወና ኣብ ኩሉ ዓይነት ዓውደ ስራሕ መጀመርያ ንሰርሑ ስራሕ ዘለና ፍልጠት እኹል ድዩ ካልኣይ ስራሐይ ይኣምኑ ድየ ሳልሳይ ካብ ልበይ ይፈትዎ ድየ ራብዓይ ምንም ዓይነት ነገር ከጋጥም ይኽእል እዩ ክሳብ መወዳእታ ተስፋ ከይቆረፅኩ ክቕፅል ድየ ዝብሉ ብጣዕሚ ወሰንቲ ዝኾኑ ኩሉ ግዜ ኣብ ስራሕና ዕውት መዓልቲ ዕውት ሰሙን ዕውት ወርሕን ዕውት ዘመንን ክህልወና ንውሽጥና ክንሓቶም ዝግብኡ ነገራት እዮም ዓውት ተስፋ ንዘይቆርፁ ሰባት ዝወሃብ ብጣዕሚ ደስ ዝብል ሽልማት እዩ ኩላትና ስራሕና ተፍቂርና ኣብ ስራሕና እኹል ፍልጠት ተሃልዩና ስራሕና ንኣምኑ ተኾይና ንተስፋ ምቑራፅ ተስፋ ተቑሪፅናዮ ቢሊቭ ሚ ኣብ ፅቡቕ ዓወት ኣብ ሕጉስ ስሙርን ዕውትን ህይወት ክንራኸብ ኢና እየ ዝብል ታንክ ዩ ሶ ማች ዓወት ተስፋ ንዘይቆርፁ ሰባት ዝወሃብ ብልፁ ሽልማት እዩ